أقدم أبيلاسي زي ناي سمع نيره أبزنا يلون كنا ناي إثيوبيا ناي تيك توك أوارد شلمات تساتيفهم زنبرو تيك توك ورات قال فليز بلا على بابسا ويدمان دارجا كابسنا مقبار وصعي دارجا طرح كام خاد ناي قالي إن مالتيو قالي دما I don't know قوال ديوم ودس قابزيت فلتهم كوينهم تخدينهم زمتو مناسي بوليس إثيوبيا لومي نحبرتسب زنعقن كاب باهلن حبرتسبن وصعي زي سنة مقباراوي عبدان سلازخونه ازوم سبات زيهم قالت الأخلوهم كمرمرون كحتتنا اللوهم تواهيلو ناب حقي كقربو توسيدو مالو سلت تبهله بزنا قرات زين بتزقني يكون تاتن بحافشة دما يخزار مزيه بمجمريا اتي ناي تيك توك أوارد شلمات بحقي يقبأ دونيرو بمجمريا أبتي كم قدام ينتعش مزمت كم تنفلطو أدوناي بحق خشلم يقبأ دونيرو انت دا تبهيلو كلنا الناتو رئيتو خلو يخليو كماي كم سب كم أنا جن بفلايك كم أدى أدوناي كم مهار نيرو إزبل كشلم زي كون نيرو كم مهار نيرو زبل أنا شلماتو تسألي أي كون جن بزمن قد زي خونا ينبرون كم تمجمرتا كجمرن كله أدوناي بسبق بسنة مقبارهم بسنة سرعتنا كايدا أيو نبوزحات زاد تبابع حسابات حيزو زقرب نيرو نابز تيك توك كمو قتيلو انت زخون كشلم بالطعم بتحقسكو مشلامو بالطعم محقسني جن حيزو زمز حسابسي حدا نقري بتي زخدو زنبرة صبق نسبات بمتبباع صبق نقر بمقبار قلطيف كاخف مس كم زي كأل يترديو كم زي سلا ترد دما انت كقبر نيرو ماننتو خلوط نيرو مالتي كبرو خدر بنيرو مالتي ما انت جنزب ما انت فيمس مخان كسقط نيرو مالتي سقط وي دما سقطي مالت بناي امحارኛ ديكشنري ترجم انتاي مالتيو وي دما بتجرامر بتسواسو انتاي مالتيو سقط وي دما سقطي مالت سدي سنه سرعت زي بلو نحبرتسبو زي قاصر انتاي دقا نعو دس بزبلو منقدي ناي كالق سب تقمي وي دما ناي كالق سب كبرت زي قدسو وي دما كبر رأسون زي قدسو بقى سقيلو خمز دوليو زخيد كاب سنة سرعت وصع زخونة سب مالتيو ترجمو سلازي أدوناي انتاي حاسيبو بأقوارات مقدي مفماس مالتيو بأقوارات مقدي سقيتكا خمت زبلو دس زبلو يكون أملاخ رسيعكا كم اون حبرتسب رسيعكا كبرخا رسيعكا مسائز مسروتهم سدرابيت زمسروتو حدار سدرابيت كبري دقي ولدي كل جنريشن رسيعكا سياو نزركب جنزبن هبوبنتن باريا مخان ايو حاسيبو إذا خا بعلو زمصو كاب جزاء رأسو أيكونه انتاي دقا قال نقراتي تعذيبو أبزلو مجيزي ناي معبالة زمن سلازخونه أم معراباويان ويدما بتفلالي بوتاتات كن ريون كلنا انتايو قال سبات فليز بلا نقر سريحهم فلوتات يخونو ويحمق نقر ويزي تلمد نقر بقى مانم كقبرو زي كقل زحفر وردات سخونة نتحبرتسب نقرات غيرو يفمسو فلوطات يخون هبوبات يخونو حجي قال نقر فليز بلا نقر انت غيري انا وندفلت انا وندفمس سلازبله اذا نقر زي وشتو سلت تقمط اطرح يزغل عزي انبر كم حقي لب أدوناي حماق لبي يبلون أنا رئيو خستوعلو خلوه تقولعا تعي لبي إيدا اللوه حجون نخملس مخري زدليو شلمات زي كونه زدليو نيرو اتم نزي شلمات زي أداليوم أدوناي زي شلمات زي زهابو سبات كمي إيو إيلي مخنياتو كشلومو زقبقوم سبات
ብዙሓት ጽቡቕ ስነ ምግባር ንሕብረተሰብ ጠቐምቲ ሰናይ ነገር ዝገብሩ ብዙሓት ሰባት ኣለዉ ኣዶናይ እውን ከምቲ መጀመርታ ዝጀመሮ ብኡ ቀፂሉ ጽቡቕ ነገር እናገበረ ንሕብረተሰቡ እናተባብዐ ሞቲቬት እናገበረ መፅኡ እንተዝኸውን ነይሩ ክሽለም ብጣዕሚ ኩልና ደስ ምበለና ኣነ እውን ብነፍሰይ ብጣዕሚ ተሓጎስኩ ግን ገለን እሽተይ እዋናት ብጽቡቕ ነገር መፅኡ ካብኡ እንድሓር ቀልጢፍ ኢና ብትሕማቕ ነገር ተጠዊ ተገምጢሉ ከመይ ጌርካ እታ ክብርን እታ ፌመስነትን ትርከብ ጥራሕ የተጓዩ ስለዚ ማዕረኽንደይ ደፊሩ ዓብይ ድፍረት ዓብይ ክብርካ ምድርባይ ሕብረተሰብካን ወለድኻን ምርሳዕ ጽባሕ ንግሆ እቲ ዝስነድ ሕማቕ ታሪክ ድማ ረሲዕዎ እንታይ ገዲፉ ይሓልፍ ኣሎ ሎሚ ንዓና ኣብ ዝወለዶ ዜን ዘለና ሕማቕ ኣጋጣሚ ኮይኑ ነቶም ጽቡቕ እንገብር ጽቡቕ እዩ ነቶም ሕማቕ እንገብር ድማ ታሪክና ኩሉ እዩ ዝስነድ ጽቡቕ ንግበር ሕማቕ ንግበር ታሪክና እናተሰነደ ስለ ዝኸይድ እንዳስተውዓልና እንተኸድና እንታይ ገዲፍና ኢና ጽባሕ ዘጣዕሰና ነገር ከይንገብር እንዳስተውዓልና ሕማቕ ነገር ናህና ነገር ተሰኒዱ ነቲ ዝመጽእ ጀነሬሽን ሕማቕ ኣሰር ከይንገድፍ ክንጥንቀቕ ይግባአና ሓላፍነት እውን ስለ ዘለና ብኣምላኽ እውን ሓላፍነት ስለ ዘለና እግዚአብሔር እንደቂ ሰባት ክፈጥር ከሎ ሰናይ ነገር ገዲፍና ክንሓልፍ እምበር ሕማቕ ነገር ገዲፍና ክንሓልፍ ኣይኮነን ዋጋ ከኽፍለና እዩ እንገብሮ ኩሉ ክፉእ ነገር ዋጋ ይኽፍል እዩ ስለዚ ብዛዕባ ኣዶናይ እዚኣ ክብል ደልየ ካልእ ብዛዕባ እቶም ካልኦት ቲክቶከራት ብዛዕባ እዞም ፖሊስ ወሲድዎም ዝበሃሉ ዘለዉ እታ ሓንቲ እዛ ወንጌላዊት እንድሪያስ በርሄ እትበሃል ወይ ድማ ኢቫን እንድሪስ ብናይ ቲክቶክ ሽማ ማለት እዩ ብናይ ቲክቶክ ሽማ ኢቫን እንድሪስ እትበሃል ዳርጋ ጥራሓ እያ ናብቲ ናይ ቲክቶክ ኣዋርድ መፂኣ ማለት እዩ ክንደይ ኣውፂእ ክሉ ነዚ ተኸዲንከዮ ዘለኺ ተባሂላ ምስ ተሓተተት ከዓ 3 ሚልዮን ብር ኢላ ግን 3 ሚልዮን ብር ኣውፂእሉ ትብል ነይራ ግን ክዳን ኣይኮነት እንተኸዲና ጥራሓ እያ ነይራ ነቲ ጥራሓ ድያ 3 ሚልዮን ብር ከፊላትሉ እንታይ እያ ምንም እኮ እያ ዘይተኸደነት ሃይ ዝብል ሕደግ ዝብል ዓገብ ዝብል ስድራ ቤት ዲ ዘይብላ ኮይኑ ወላ እንታይ ዓይነት ኣይሮኖ እንታይ እዩ ትብርእሳ ዘሎ እዚ ናይ ምዕራባውያን ዕብዳን ጽላለ ሒስካ ናብቲ ዘይለመዱ ሕብረተሰብ ናብቲ ስነ ስርዓትን ባህልን ሃይማኖትን ዘለዎ ሕብረተሰብ ሒስካ ምኻድ ማለት ማንነትካ ምርሳዕ ክብርካ ምድርባይ ማለት እዩ ንሳ ጥራሕ ኣይኮነትን ጃኒ ብምባል ኣብ ቲክቶክ ዝፍለጥ ወይ ድማ ዮሃንስ ዝበሃል ሓደ መንእሰይ እውን ከምኡ እሶም ጥራሕ ኣይኮኑ ከምኡ ናይ ጓል ቦርሳ ተቆኒኑ ገለመለ መዓት ንሕና ካልእ ህዝቢ ኢና ጻዓዱ ካልእ ህዝቢ እዮም ስለ ሓቂ ክንዛረብ ወላ ጻዓዱ እውን ደስ ዝበለካ ክትገብር ወላ መሰልካ እንተኾነ የኽብሩኻ ማለት ኣይኮነን ኣብ ጻዓዱ ካብቲ ስድ ንላዕሊ እቶም ብዙሓት እቶም ዝበዝሑ እቲ ማጆሪቲ እቲ ስነ ስርዓት ዘለዎ ይበዝሕ ወላ ብጻዓዱ እውን እንተኾነ ስለዚ ሰብ ከም ድልየትካ ክትገብር እኳ ስቕ እንተበለካ ወላ ብዚ ምዕራባዊ ዓለም ፈቲካ ግን ማለት ኣይኮነን መግለፂ ዕሽነትና መግለፂ ድሑራት ምዃንና እዩ እቲ ኣብ ነብስና እንገብሮ ወይ ተኸዲናዮ እንመፅእ ዲ ወይ እንዛረቦ ዲ ወይ ኣካይዳና ላይፍ ስታይል ናትና መንነትና እዩ ዝገልጽ ስለዚ ፖሊስ ኢትዮጵያ ድማ ኣገናዕ ኢሎም ኣለኹ ኣገናዕ ነዛ ጥራሕ ነብሳ መፂኣ ወለዶ እትብክል ቲክቶከር እዚኣ ኮምፕሊትሊ ካብቲ ቲክቶክ ከማን ክትጠፍእ እዩ ዘለዋ ምክንያቱም ምንም ነገር ጽቡቕ ነገር ክትምህር ኣይኮነትን ትመጽእ ኣብኡ ካብቶም ጽሉላት ካብቶም ኣጋንንቲ ዘለዎም ምዕራባውያን ኣራርያ ዘምጻኣቶ ነገር ኣብቲ ፕላትፎርም ኣብቲ ኩሉ ዝሪኦ
ምስ ዘርግሓቶ ወይ ድማ ምስ ዘርግሕዎ እቶም ንኣሽቱ ወለዶ ድማ ይሪእዎ ጽቡቕ ይመስሎም በዓል ክስቶ በዚ ከምዚ ህቡባት ኮይኖም እዮም ብምባል ደድሕሪኦም ንኽስዕቡ እዩ ዝኸውን ሕማቕ ኣሰር ምግዳፍ እዩ ሕማቕ ሰነድ እያ ትገድፍ ደላ ሕማቕ ሰነዳት እዮም ዝገድፉ ደለው ኩሎም ስለዚ ፖሊስ ኢትዮጵያ ናይ ብሓቂ ኣሐጒሶምኒ ተታሒዞም ክምርመሩ እዮም ተባሂሎም ኣለው እዚ ከዓ ካብ ባህልን ካብ ሕብረተሰብን ካብ ስነ ምግባርን ወፃኢ ስለ ዝኾነ ኣብዚ ሕብረተሰብ እዚ ከምዚ ክግበር ኣይፍቀድን እዩ ኣብ ኩሉ ዝሪኦ ንኣሽቱን ዓበይቱን ኩሉ ኣብ ዝሪኦ ፕላትፎርም ከምዚ ኮይኖም ብቃልዕ ብምምፅኦም እዚ ነውሪ ነገር ክሕተትሉ ኣለዎም ተባሂሎም ተኣሲሮም ስለ ዘለው ያ ክቕፅዑን ክእረሙን ስለ ዘለዎም ከዓ ጽቡቕ ነገር ገይሮም ኣለው ክብል የደልየ ስለዚ ኣብ መወዳእቱ እንታይ ክብል ደልየ እንተዳኢልና ከዓ እቶም ኣብዚ ሚድያታት ንነጥፍ ሰባት ድማ ነቲ ገዲፍናዮ ወይ ድማ ሰኒድናዮ እናሓልፍ ነገራት ክንጥንቀቐሉ ንሕብረተሰብና ይኹን ንስድራና ይኹን እንታይ ምሄርና ሓሊፍና እንታይ ጠቃሚ ነገር ገዲፍና ሓሊፍና ሓላፍነትን ኣብዚ ምድሪ እዚ ክንነብር ከለና ንገለ ሓላፍነት ኢና መፂና ገለ ናህና ዝኾነ መኽሊት ኣለና ሰሪሕና ይኽንሓልፍ ዝግባአና እግዚአብሔር ኣብ ውሽጥና ዝቐመጦ ጽቡቕ ነገር ንህዝብና ዝጠቅም እምበር ባዕሉ ፈልጥ ሰብ ባዕሉ ፈልጥ ሕብረተሰብ ባዕላ ትፈልጥ ኣደይ ባዕላ ትፈልጥ ሃገረይ ኢልና ደስ ዝበለና ጌርና ስምና ኣጽሪፍና ክብረትና ሸይጥና ከምኡ ጌርና ዘይጠቅም ሳንቲም ክንኣሪልና እንተደኣ ከምኡ ንገብር ኣለና ኮይና እቲ ዝኸፍአ ነገር እዩ ጊዜያዊ ጥቕምን ጊዜያዊ ሳንቲምን ኣይትረኣዩ እዚ ክብል ደልየ ላይክ ሼር ሰብስክራይብ እናገበርኩም ነዚ ሚድያ ክትዕብይዎ ድማ ብትሕትና ሓትት ክሳብ ኣብ ቀጻሊ ቪድዮ ንራኸብ ሰላም ቅነ